ሰዓትን ፈረቓን ኮይኑ ንሎሚ 24 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዝኸበርኩም ተዓዘብትና ከመይ ትውዕሉ? ክሳብ ፍጻመ መሰናድኦና ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታቱ ክፍልም። መደብ ሃገራዊ ኣገልግሎት ኣብ ዝሓለፈ ናይ መኸተን ጽንዓትን ዓመታት ዝገበሮ ዕዙዝ ኣበርክቶ ተመጒሱ። ኣብ ዞባ ጋሽ ባርካ ምስ ክራማት ዝኽሰቱ ሕማማት ንምቁጽጻር ዓውደ ዘተ ተኻይዱ። ኣብ ከተማ ድባርዋ ንፋስ ዝተሓወሶ ዝናብ ጉድኣት ኣውሪዱ። ኣብ ምዕራባዊ ኤውሮጳ ብርቱዕ ሙቐት ዝዓብለሎ ኩነታት ኣየር ዳግማይ ክኽሰት ምዃኑ ተሓቢሩ። ቦሪስ ጆንሰን መራሒ ኣብ ስልጣን ዘሎ ዓቃባዊ ሰልፊ ብሪጣንያ ኮይኑ ተመሪጹ። ደቡብ ኮርያ ክሊ ኣየራ ንዝጠሓሰት ነፋሪት ኲናት ሩስያ ከም ዘሳጎገት ሓቢራ። መደብ ሃገራዊ ኣገልግሎት ኣብ ዝሓለፈ ናይ መኸተን ጽንዓትን ዓመታት ዝገበሮ ዕዙዝ ኣበርክቶ ተመጒሱ። ወኪል ኤሪና ኣካል መብራህቱ ምስ ሳዋ ዘፍረየቶም ኣባላት ዝተፈላለየ ዙርያታት ሃገራዊ ኣገልግሎት ሓባራዊ ዘተ ብምክያድ ንዘዳለዎ ዜናዊ ጸብጻብ ኣዜብ ብርሃነ ክተቕርቦ እያ። ኣብ ዝሓለፈ 25 ናይ መኸተ ጽንዓትን ልምዓትን ዓመታት ሳዋ ዝመልመለቶም መንእሰያት ኣብ ኩሉ መዳያት ዘርኣይዎ ጅግንነትን ቅያን ኣብ ታሪኽ ህዝቢ ኤርትራ ፍሉይ ምዕራፍ ዝሕዝ ምዃኑ ኣብ ምምሕዳር ዞባ ጋሽ ባርካ ኣብ ወሳኒ ናይ ስራሕን ቦታን መዝነትን ዝነጥፉ ዘለዉ መንእሰያት ገሊጾም። እቶም ኣባላት ዝተፈላለየ ዙርያታት ሃገራዊ ኣገልግሎት ዝኾኑ መንእሰያት ምስ ኣገልግሎት ዜና ኤርትራ ኣብ ዝገበርዎ ሓባራዊ ዘተ፣ መደብ ሃገራዊ ኣገልግሎት መንእሰያት ሓባራዊ ኣረኣእያ ከማዕብሉ፣ ኣካላውን ኣእምራውን ብስለት ከረጋግጹ፣ ከምኡውን ሃገራዊ ኣተሓሳስባን ንቕሓትን ከኻዕብቱ ዓቢ ኣስተዋጽኦ ከም ዝገበረ፣ ኣብ ምምካት ወራራት ወያነ ዝሰዓበ ተጻብኦታትን ዘርኣይዎ ጽንዓትን ዝኸፈልዎ መስዋእትነትን ድማ ናይዚ መርኣያ ምዃኑ ኣብሪሆም። ኤርትራሲ ንኩሉ ተጻብኦታት ሰጊራ ኣብዚኣ ደረጃ እዚኣ ክትበጽሕ ዝገበረ እዚ መንእሰይ እዚ እዩ። ምኽንያቱ እቲ ዝነበረ ተመክሮ ኣውሪሱ፣ መሪሑ፣ ነቲ ሰብ ኣንቂሑ ናብቲ ልክዕ ኣብቲ ንሱ ዝነበሮ ደረጃ ከብጽሕ ዝኸኣለ እቲ ዝጸንሓና ወለዶ እዩ። ንሕና ኸኣ ልክዕ ከምኦም ክንኸውን፣ ንሃገር ከነድሕን ዝገበረ ኸኣ እቲ ሃገራዊ ኣገልግሎት እዩ። ደቂ ኣንስትዮስ ኣብ ኩሉ ነገራት ንርእየን ኣለና። ሃገራዊ ኣገልግሎት ከምኡ ኣብ ወራራት፣ ወራር ወያነ ገለ ኣብ ኩሉ ተሳቲፈን ክሳብ ተዋጊኤን ኣዋጊኤን ብዙሕ ነገራት ፈጺመን፣ ቅያታት ፈጺመን መጺኤን እየን። ድሕሪኡ ኸኣ ኣብ ህንጸት ሃገር፣ ኣብ ልምዓት ሃገር ከኣ ብዙሕ ነገራት ትፍጽማ ኣለዋ። ጽባሕ ንግሆ መንጠሪ ባይታ ክኸውን ዝኽእል ዓበይቲ ትሕተ ቅርጻዊ ስራሓት፣ ዲጋታት፣ መራኸቢ ጽርጋታት፣ ኣብያተ ትምህርቲ፣ ሆስፒታላት ተሰሪሐን ኣለዋ። ሓደ ካብቲ ዓበይቲ ዓወታት ናይዚ መድረኽ እዩ። ብመን እዩ ዝስራሕ ዘሎ እንዳበልና፣ ብመንእሰይ እዩ ዝስራሕ ዘሎ። ስለዚ መንእሰይ ክንብል ከለና ድማ ሃገራዊ ኣገልግሎት ኢና ንብል ዘለና ማለት እዩ። እቲ መንእሰይ ኣብ ጥዕናዊ መዳይ ብዝተፈላለየ መልክዕ ዓቢ ኣበርክቶ እዩ ገይሩ። ምኽንያቱ ምስቲ ዝነበረ ኲናታት ኣብ ምክልኻል ይኹን ኣብቲ ሚኒስትሪ ጥዕና ዝተዋፈረ ኩሉ ዝሰርሕ ዝነበረ መንእሰይ ሃገራዊ ኣገልግሎት እዩ። ኣብኡ ኸኣ ዓቢ ተራ ነይርዎ ማለት እዩ። እንታይ ማለት እዩ? ነቲ ዝተወግአ ወይ ነቲ ዝሓመመ ይኹን ኣብ ስራሕ ተዋፊሩ ዘሎ ኩሉ ብግቡእ ኣገልግሎት ይህብ ነይሩ ማለት እዩ። እዚ ኸኣ እቲ ዓቢ ኣበርክቶ ድሕነት ክህሉ ወይ ከኣ ነታ ሃገር ጎኒ ጎኒ ኢሉ ዝቃለሰላ ዘሎ ሰብ ኣብ ጎኒ ኮይኑ ሕክምናዊ ኣገልግሎት እናሃበ፣ ነታ ሃገር ንኽትህሉ ዘውሓሰ ክብል ይደፍር ማለት እዩ። ሳዋ ወይ ሃገራዊ ኣገልግሎትሲ ብውልቀ ክርእዮ፣ ብውልቀ ሰብ። ኣብ ሳዋ ምስ ከደ ሓደ ውልቀ ሰብ እንታይ እዩ ዝረክብ? እንታይ መኽሰባት ካልእ ካልእ ይረክብ እንተ ደኣ ኢልና፣ ድሕር ዝበለ ኣረኣእያ ዝነበሮ ኣረኣእይኡ የስፍሕ። ትህኪት ዝነበሮ ኣብ ዝተፈላለየ ናይ ስራሕ ተባዕ ኮይኑ ከም ዝወጽእ ይኸውን። ኣብ ሓፈሻዊ ጉልበታዊ ድዩ ካልእ ናይ ጥዕና ጸገም ዝነበሮ እውን ተኾስኪሱ ይወጽእ ካብ ሳዋ ማለት። ስለዚ ኣብ ሳዋ እቲ ኣብ ብውልቂ ኣብቲ ሃገራዊ ኣገልግሎት ዝወርድ ሰብ እንተ ደኣ ርኢናዮሲ፣ ብዝተፈላለየ መለክዒ ኣካላዊ ብቕዓቱ ድዩ፣ ኣእምሮኡ ድዩ፣ ካልእ ፖለቲካዊ ብስለቱ ድዩ፣ ተኾስኪሱ ይወጽእ እቲ ሰብ። ተኣትዩ ዘሎ መድረኽ ውጽኢት ናይቲ ኣብ ዝሓለፈ 25 ዓመታት ዝተራእየ ተወፋይነት እዩ ዝበሉ እቶም ወሃብቲ ርእይቶ፣ ኣባላት ሃገራዊ ኣገልግሎት ሃገር ቅድሚ ኩሉ ሰሪዖም፣ ድሌታቶምን መሰላቶምን ወንዚፎም ዘካየድዎ ቃልሲ፣ ሃገር ኣብዚ ናይ ሰላምን ተስፋን መድረኽ ክትሰጋገር ዝለዓለ ተራን ግደን ከም ዝነበሮ ሓቢሮም። ሃገራዊ ኣገልግሎት ተርኡ ቀሊል ኣይኮነን። ንሱ እንተዘይህሉ እዛ ሃገር እውን እንድዒ ኣብ ከመይ ደረጃ ምሃለወትን ክትብል ትኽእል ኢኻ። ኣብ ምክልኻል ናይ ሃገር እንተኾይኑ እዚ ዝነበረ ወራራት ናይ ወያነ ንሱ ዝፈጸሞ ጅግንነትን ዝረኣዮ ተወፋይነትን ቀሊል ኣይነበረን። ካብ 94 ሃገራዊ ኣገልግሎት ክእወጅ እንከሎ፣ ክሳብተን ዝነበራ ቀዳሞት ኣርባዕተ ዙርያታት ሰብ ኣገልጊሉ፣ 18 ኣዋርሕ ኣገልጊሉ፣ እቲ 6 ወርሒ ተዓሊሙ፣ እታ ዓመት ከኣ ኣብ ዝኾነ ሲቪላዊ ንጥፈታት ጸኒሑ ንገዝኡ እዩ ዝምለስ ነይሩ። እዚ መድረኽ እዚ እቲ ንቡር መድረኽ ኢልና ክንዛረበሉ ንኽእል ማለት ወይ ከምኡ ክብል ደፍር። ደሓር ካብቲ 98 ወራር ካብ ዝእወጅ ክሳብ 2001 ዝነበረ ከኣ እዚ ናይ ቀጥታ ወራር ኣብ ዝነበርናሉ ግዜ ማለት እዩ። ኣብዚ ቀጥታ ወራር ኣብ ዝነበረሉ ግዜ እቲ ኣበርክቶ ዋላ ክትዛረበሉ ከማን ኣነ ቃላት ምሰኣንኩ። ሕጂ እቲ ክብርታት ናይ ገድሊ፣ እቲ ዘይረአ ዘይጭበጥ ክብርታት ናይ ገድሊ ክንብል ከለና ከም በዓል ተወፋይነት፣ ጽንዓት፣ ካልእ፣ ካልእ፣ ካልእ ንብሎ ዘለና፣ እዚ ብግቡእ እቲ ፖለቲካ ነቲ መንእሰይ ኣብቲ መጀመርታ ናይ ምጅማር ናይ ሃገራዊ ኣገልግሎት ኣብ ሓንጎሉ ስለ ዝሓነጸ ጥራይ እዩ። እቲ መንእሰይ ክሳብ ሕጂ እቲ ክብርታቱ ሒዙ ነዚ ሃገር እዚ ኩሉ ክንብሎ ዝጸናሕና ከውሕሶ ዝኸኣለ ማለት እዩ። ኣብቲ ዳሕረዋይ ዓመታት እውን ኣብቲ ናይ ኣይሰላማይ ኩናት ዝነበረሉ እውን ብጉልበቶም ዝኣክል ኣብ ህንጻዊ ስራሓት፣ ልምዓታዊ መደባት ይዋፈሩ ስለ ዝነበሩ፣ ነዚ ሃገር፣ ነዚ ህዝቢ እዚ ከም ዋሕስ ኮይኖም ደው ኢሎም ክሳብ ሕጂ ከም ዝቕጽል ገይሮሞ ኣለዉ ክብል እኽእል ማለት እዩ። እቶም መንእሰያት ኣባላት ሃገራዊ ኣገልግሎት ኣብ መወዳእታ፣ ንጉዳይ ሃገራዊ ኣገልግሎት ምስቲ ተኣትዩ ዘሎ መድረኻት ተኣሳሲሮም ኣብ ዝሃብዎ ርእይቶ፣ መስርሕ ህንጸት ሃገር ብሕጂ ብዝለዓለ ደረጃ ስለ ዝስጉም፣ ኣብዚ ወሳኒ መድረኽ መንእሰይ ቀላሲ ተራ ክጻወት ግድን ብምዃኑ፣ ነፍሲ ወከፍ መንእሰይ ብዘበርክተሉን ዘድምዓሉን ሞያ ክምደብ፣ ኣበርክቶኡን ዓቕሚ ሃገርን ተዛሚዱ ድማ፣ ሞስኡ ብዝረጋገጸሉ መልክዕ ክተሓዝ ተላብዮም። ብምኽንያት ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ኣብ ኣስመራ ሓይልታት ጸጥታን ፖሊስን ዝወደብዎ ሰሚናራትን ናይ ጽሬት ወፈራን ተኻይዱ። ብ23 ሓምለ ኣብ ማእከል ከተማ ኣብ ዝተኻየደ ወፈራ ጽሬት ካብ ኣባላት ፖሊስ፣ ኣብያተ ማእሰርትን ተሃድሶን፣ ክፍሊ ኢሚግሬሽንን ዜግነትን፣ ከምኡውን ኣሃዱታት ጸጥታ ዝተዋጽኡ ልዕሊ 1000 ሰባት ተሳቲፎም። ወደብቲ ናይቲ ወፈራ ንኤሪና ኣብ ዝሃብዎ ሓበሬታ፣ እቲ መደብ ኣካል ናይቲ ብደረጃ ሃገር በብከባቢኡ ዝጽንበል ዘሎ ብሩራዊ ኢዮቤልዩ ምጅማር ሃገራዊ ኣገልግሎት ኮይኑ፣ ነተን ኣብ ጽሬት ከተማና ዝተዋፈራ ሰራሕተኛታት ክብርን ኣፍልጦን ንምሃብ እውን ምዃኑ ገሊጾም። ንኣድማዕነት ናይቲ ወፈራ ድማ ኣሃዱ ጽሬት ምምሕዳር ዞባ ማእከል ናይ ጓሓፍ ዓበይቲ መካይን ኣሳቲፉ። እዚ ከምዚ ኢሉ እንከሎ፣ ብምኽንያት ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ብ15ን 16ን ሓምለ ንታሪኽ ሃገራዊ ኣገልግሎት ኣብ ዓለም፣ ከምኡውን ትርጉምን ዕላማን ሃገራዊ ኣገልግሎት ኣብ ኤርትራ ዝገልጽ ሰሚናራት ንኣባላት ሓይልታት ጸጥታን ፖሊስን ተኻይዱ። ኣብ ዞባ ዓንሰባ ትምህርታዊ ገስጋስ ንምሕያል ሕብረተሰብ፣ ኣካላት መንግስትን ካልኦት መሻርኽትን ኣበርክቶኦም ከዕዝዙ፣ ኣብ ዓመተ ትምህርቲ 2018 2019 ዝተኻየደ ንጥፈታት ንምግምጋም ብ20ን 21 ሓምለ ኣብ ዝተኻየደ ርክብ መዘኻኸሪ ቀሪቡ። ኣብ ትምህርቲ እንገብሮ ወፍሪ ንናይ መጻኢ ዕድላት ደቅና ዝውስን እዩ ዝበለ ሓላፊ ጨንፈር ትምህርቲ ዞባ ዓንሰባ ኣቶ ክፍላይ ዓንደሚካኤል፣ ስልጥንቲ ሃገርን ስልጡን ሕብረተሰብን ብትምህርቲ ስለ ዝረጋገጽ፣ ኩሉ ዜጋ ተሳታፍነቱ ኣብ መዳይ ትምህርቲ ከዕቢ ተላብዩ። ኣብቲ ናይ 5 ዓመታት ገስጋስ ትምህርቲ ዳህሳስ ዝቐረበሉ ርክብ፣ ምስ ናይ 2014 2015 ብምንጽጻር፣ ቁጽሪ ትካላት ትምህርቲ ብ17 ወሲኹ 315 ክበጽሕ እንከሎ፣ ተሳታፍነት ኣብ ቅድመ ትምህርትን ማእከላይ ደረጃን ከም ዝዓበየ፣ ኣብ መባእታን ካልኣይ ደረጃን ግን ርኡይ ምንቁልቋል ከም እተመዝገበ ተገሊጹ። ቀረብ ጸዓት ዘይምምልኡ፣ ዘይምጥርናፍ ዓድታት፣ ራሕቂ ኣብያተ ትምህርቲ፣ ሰበኽ ሳግማዊ መነባብሮን ግቡእ መሳለጥያታትን ትምህርቲ ዘይምህላውን ካብቶም ንመስርሕ ምምሃርን ምስትምሃርን ዝሃስዩ ዘለዉ ምዃኖም ክግለጽ እንከሎ፣ ንምምሕያሾም ዝካየድ ዘሎ ጻዕርታት ክሕይል ከም ዝግብኦ ተሓቢሩ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ ቃል፣ ዘሎ ድኻማትን ሕጽረታትን ተፈዊሱ መሰረታዊ ለውጢ ንኽመጽእ፣ ስሉሳዊ ዝምድና ቤት ትምህርቲ፣ ወለድን ተምሃሮን ክሕይል፣ ምጥርናፍ ዓድታት ድማ ክድፍኣሉ ኣተሓሳሲቡ። ኣብ ዞባ ጋሽ ባርካ ምስ ክራማት ዝኽሰሱ ሕማማት ንምቁጽጻር ዓውደ ዘተ ተኻይዱ። ሕጂ እውን ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዞባ ጋሽ ባርካ ኣብ ወቕቲ ክራማት ክኽሰቱ ዝኽእሉ ብጣንጡ ዝመሓላለፉን ማይ ወለድ ሕማማትን ንምቁጽጻር ዝዓለመ ዓውደ ዘተ ብ17 ሓምለ ኣብ ከተማ ባረንቱ ተቓኒዑ። ኣብ መኽፈቲ ናይቲ ዓውደ ዘተ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ ኣብቲ ዞባ ኣብ ግዜ ክራማት ዝኽሰቱ ተመሓላለፍቲ ሕማማት ክህልው ስለ ዝኽእሉ እቲ ተርእዮ ብኣጋ ንምቁጽጻር ንቑሕ ተሳትፎ ነበርትን ውህደት መሻርኽቲ ኣካላትን ክብ ክብል ኣዘኻኺሩ። ዳይሬክተር ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ ብወገኑ፣ ምስ ፍሉይነት ናይቲ ዞባ፣ ማይ ወለድ ሕማማት ንምቁጽጻር ብፍላይ ኣብ ግዜ ክራማት ዕቱብ ምክትታል ክካየድ፣ ኣብ ዶባት ዝርከባ ንኡሳን ዞባታት ድማ ዝያዳ ጥንቃቐ ከዘውትራ ተማሕጺኑ። ኣብቲ ዓውደ ዘተ ንለበዳውያን ሕማማት ቅልጡፍ መልሰ ግብሪ ኣብ ምሃብ፣ ሜላታት ምክልኻል ሕማም ዓሶን ካልኦት ብጣንጡ ዝመሓላለፉ ሕማማትን ኩሉ ከም ዝፈልጦም ንኽግበር ጎስጓሳት ክሕይል፣ ከምኡ እውን መደብ ከባብያዊ ንጽህናን ምትእትታው ዓይኒ ምድርን ብሰፊሑ ክድፍኣሉ ዘዘኻኽር መጽናዕታዊ ወረቓቕቲ ብክኢላታት ቀሪቡ። ተሳተፍቲ ድማ ምምሕዳራት ከተማታትን ሓውሲ ከተማታትን ህዝበን ወዲበን ባህሊ ጽሬት ንምስራጽ ብሰፊሑ ክደፍኣሉ፣ ዝተበላሸዋ ፕሮጀክትታት ማይ ብዝቐልጠፈ ክጽገና፣ ንህዝቢ ማይ ዝዕድላ ቦጣት ድማ ተጠቃምነት ክሎሪን ከዘውትራ ተላብዮም። ኣብ መወዳእታ ኣመሓዳሪ ዞባ ጋሽ ባርካ ኣቶ ፍሳየ ሃይለ፣ ምሕላው ጥዕና ሕብረተሰብ ንሚኒስትሪ ጥዕና ጥራይ ዝግደፍ ዕማም ስለ ዘይኮነ፣ ብፍላይ ነቶም ብለበዳ መልክዕ ናይ ምልባዕ ባህሪ ዘለዎም ሕማማት ንምቁጽጻር ህዝቢ ንቑሕ ተሳትፎኡ ከዕዝዝ ጸዊዑ። ነበርቲ ንኡስ ዞባ ባጽዕ፣ ማሕበር ወነንቲ ታክሲ፣ ከምኡ እውን ትራንዚተራት ኣብ ከባቢኦም ዝርከቡ 34 ስድራ ስዉኣት ናይ ምእላይን ምሕብሓብን ሓላፍነት ከም ዝወሰዱ ብ23 ሓምለ ኣብ ዘካየድዎ ኣኼባ ሓቢሮም። ኣብቲ ኣብ ኣዳራሽ ምምሕዳር ዞባ ሰሜናዊ ቀይሕ ባሕሪ ዝተኻየደ ርክብ፣ ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ኣብ ዘስምዖ ቃል፣ እቲ ተበግሶ መቐጸልታ ናይቲ ብሰራሕተኛታት ትካላት መንግስቲ ክካየድ ዝጸንሐ ዕማም ምዃኑ ብምጥቃስ፣ 27 ስድራ ስዉኣት ብነበርቲ ንኡስ ዞባ ባጽዕ፣ ዝተረፉ ሸውዓተ ስድራ ቤታት ከኣ ብማሕበር ወነንቲ ታክስን ትራንዚተራትን ክእለዩ ምዃኖም ገሊጹ። ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደብርሃን ድማ፣ ንስድራ ቤታት ስዉኣት ኪኖቲ ኣብ ኣጋጣሚታት ዝግበር ሓገዝ ብሓላፍነታዊ ኣገባብ ብንዋትን ሞራልን ምድግጋፍ ሕልና ዘቕስን ዕማም ከም ዝኾነ ብምብራህ፣ ነቲ ሰናይ ተበግሶ ኩሉ ዜጋ ክስዕቦ ኣዘኻኺሩ። ስድራ ስዉኣት ብወገኖም ብመንግስትን ህዝብን ንዝተገብረሎምን ዝግበረሎም ዘሎን ናብዮትን ክንክንን ድሕሪ ምምጓስ፣ ኣብ መንጎ ህዝቦምን መንግስቶምን ማሚቖም ይነብሩ ብምህላዎም ሓበን ከም ዝስምዖም ኣብሪሆም። ኣቐዲሞም ሰራሕተኛታት ሓይሊ ኤሌክትሪክ ሕርጊጎ፣ በዓል መዚ ወደብ፣ ማሪታይም፣ ፋብሪካ መፍረ ውጽኢት ፕላስቲክን ፋብሪካ ታኒካን ፖሊፕላስቲክን፣ ከምኡውን ኣባላት ህግደፍን ሃገራውያን ማሕበራትን ተመሳሳሊ ተበግሶታት ከም ዝወሰዱ ይፍለጥ። ኤሪ ቻይልድሁድ ኣብ ዝብል ማሕበር ዝተጠርነፉ ኤርትራውያን ነበርቲ ስቶክሆልም ሽወደን፣ ብወለንትኦም ንስንኩላን ቆልዑ ዝገብርዎ ሓገዝ ክቕጽልዎ ምዃኖም ብ23 ሓምለ ምስ ወለድቶም ኣቐዲሞም ናይ ዓረብያ ሓገዝ ዝገበሩሎም ቆልዑ ኣብ ዝተረኽብሉ ኣጋጣሚ ገሊጾም። ኣብቲ ኣብ ሆስፒታል ኦሮታ ዝተገብረ ሰብ መዚ ሚኒስትሪ ጥዕና ዝተረኽብሉ ርክብ፣ ሚኒስተር ኣሚና ኑር ሑሴን ኣብ ዘስምዓቶ ቃል፣ ኤሪ ቻይልድሁድ ዝገብሮ ዘሎ ደገፍ መርኣያ ጭዋ ባህሊ ህዝቢ ኤርትራ ምዃኑ ብምጥቃስ፣ ካልኦት እውን ኣሰሩ ክስዕቡ ጸዊዓ። ኣባላት እቲ ማሕበር ኣቐዲሙ ዝተላእከ ንብረት ኣብ መዓላኡ ብምውዓሉ ሓጎሶም ድሕሪ ምግላጽ፣ ተወሳኺ 100 ዓረብያታት ስንኩላን ንምሕጋዝ መደብ ከም ዘለዎም ሓቢሮም። ኣብ 2006 ብኤርትራውያን ዝተመስረተ ማሕበር ኤሪ ቻይልድሁድ፣ ትሕቲ 18 ዓመት ንዝዕድሚኦም ናይ ምንቅስቓስ ስንክልና ዘለዎም ህጻናት ንምሕጋዝ ዝዓለመ ኮይኑ፣ ኣቐዲሙ ኣብ ክልተ እብረ 150 ዓረብያታት ብሓገዝ ዘበርከተ እዩ። እዚ ብ16 ኣባላት ዝጀመረ ማሕበር፣ ኣብዚ እዋን እዚ ኣስታት 100 ኣባላት ኣለውዎ። ኣብ ከተማ ድባርዋ ብ22 ሓምለ ኣብ ሰዓታት ድሕሪ ቀትሪ ዝሃረመ ብርቱዕ ዝናብ ኣብ መንበሪ ኣባይቲ፣ ትካላትን ሕርሻን ጉድኣት ኣውሪዱ። በቲ ብርቱዕ ንፋስ ዝተሓወሶ ዝናብ ኣብ ምምሕዳር ከባቢ መረብ ዚንጎታት መንበሪ ኣባይትን ትካላትን ክቕንጠጥ እንከሎ፣ ናይ ኣሕምልቲ ጀራዲንን ሕርሻ ኣእካልን ብውሕጅ ተደምሲሱ። ኣብ ምምሕዳር ከባቢ ምስላም እውን ተመሳሳሊ ጉድኣት ኣብ መንበሪ ኣባይትን ትካላትን ከጋጥም እንከሎ፣ ኣግራብ ካብ ሱሮም ተማሕዮም ከም ዝወደቑ፣ ገለ መስመራት ኤሌክትሪሲቲ ድማ ከም እተበላሸዉ ወኪል ኤሪና ሓቢራ። ኣብ ተመሳሳሊ ዕለት ኣብ ዓዲ ክብሎ ኣብ ኣባይቲ ጉድኣት ክወርድ እንከሎ፣ ብ19 ሓምለ ድማ ኣብ እምኒ ሓይሊ ዘራእቲ ብውሕጅ ተደምሲሱ። ዝኸበርኩም ተዓዘብትና፣ ድሕሪ እዛ ትስዕብ ሓጻር መሰጋገሪ ዝቐርብ ኣህጉራዊ ዜና እዩ። ሕጂ እውን ምክትታል ክትቅጽሉ ደጊመ ብኽብሪ ዕድም። ኣብ ኣህጉር ኤውሮጳ ብሓፈሻ፣ ምዕራባዊ ሸነኽ እታ ኣህጉር ድማ ብፍላይ ዳግማይ ብርቱዕ ሙቐት ዝዓብለሎ ኩነታት ኣየር ክኽሰት ከም ዝኽእል ስለ ዝተገመተ ናይ መጠንቀቕታ ኣዋጅ ወጺኡ። ኣሃዱታት ምክትታል ሜትሮሎጂ ሃገራት ኤውሮጳ ኣብ ሰሙን እዚ ኣብ ፈረንሳ፣ ቤልጅዩም፣ ጀርመን፣ ሆላንድን ካልኦት ሃገራትን ልዑል መጠን ሙቐት ዝዓብለሎ ኩነታት ኣየር ክኽሰት ምዃኑ ዘመልክት ትንቢታት ኩነታት ኣየር ከም ዘሎ ብምጥቃስ፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ጸዊዖም ኣለዉ። ኣብ ፈረንሳዊት ከተማ ቦርዶ ትማሊ 23 ሓምለ 41.2 ዲግሪ ሴንቲግሬድ ዝተዓቀነ መጠን ሙቐት ከም እተመዝገበ ዘነጸሩ ጸብጻባት፣ እዚ ኣብ ታሪኽ እታ ከተማ ክብረ ወሰን ዝሓዘ ምዃኑ ተገሊጹ። በዚ ዝሰግኡ መንግስታት ቤልጅዩምን ፈረንሳን ኣብ መላእ እታ ሃገር ዝለዓለ ናይ መጠንቀቕታ ኣዋጅ ኣውጺኦም ኣለዉ። ሆላንድን ብሪጣንያን እውን ዜጋታት ክስዕብ ካብ ዝኽእል ጥዕናዊ ጸገማት ንምክልኻል ዘኽእል ውጥን ኣብ ምድላው ከም ዝርከባ ተቓሊሑ። ኣብ ዝሓለፈ ወርሒ ሰነ ኣብ ሰፊሕ ክፋል ኣህጉር ኤውሮጳ ልዑል መጠን ሙቐት ዝዓብለሎ ኩነታት ኣየር ተኸሲቱ ምንባሩ ዝፍለጥ ኮይኑ፣ ብሰንኩ ሰብኣዊ ክሳራታት ከም ዝሰዓበ ይዝከር። ኣብ ፈረንሳ ኣብ 2003 ብዝተኸስተ ልዑል መጠን ሙቐት ብውሕዱ 15,000 ሰባት ህይወቶም ከም ዝሰኣኑ ጸብጻባት ይዝክሩ። ክሊማዊ ለውጥን እናዛየደ ዝኸይድ ዘሎ ዓለማዊ ሙቐትን ቀንዲ ጠንቂ ናይዚ ተኸሲቱ ዘሎ ልዑል መጠን ሙቐት ምዃኖም እዮም ክኢላታት ዝሕብሩ። ጸሓፊ ጉዳያት ወጻኢ ብሪጣንያ ነበር ቦሪስ ጆንሰን መራሒ ናይቲ ኣብ ስልጣን ዘሎ ዓቀባዊ ሰልፊ ኮይኑ ተመሪጹ። ኣባላት እቲ ሰልፊ ትማሊ 23 ሓምለ ኣብ ዘካየድዎ ምርጫ፣ ኣብ ጉዳይ ምውጻእ ብሪጣንያ ካብ ኤውሮጳ ሕብረት ተሪር መርገጺ ከም ዘለዎ ዝንገረሉ ቦሪስ ጆንሰን፣ ኣብ ልዕሊ መወዳድርቱ ብዓብላሊ ድምጺ ከም እተዓወተ ይግለጽ ኣሎ። ውጽኢት እቲ ምርጫ ከም ዘመልክቶ፣ ቦሪስ ጆንሰን ልዕሊ 92,000 ድምጺ ብምርካብ ክዕወት እንከሎ፣ መወዳድርቱን ተኪእዎ ጸሓፊ ጉዳያት ወጻኢ ኮይኑ ዘገልግል ዘሎን ጀረሚ ሃንት ድማ ልዕሊ 46,000 ድምጺ ረኺቡ። ቦሪስ ጆንሰን ሎሚ ኣብ ሰዓታት ድሕሪ ቀትሪ ብወግዒ ስልጣና ንእተረክብ ቀዳመይቲ ሚኒስተር ተሬዛ ሜይ ተኪኡ፣ ሓድሽ ቀዳማይ ሚኒስተር ብሪጣንያ ብምዃን ብወግዒ ስልጣን ክርከብ እዩ። ኣቐዲሙ ከንቲባ ከተማ ለንደንን ጸሓፊ ጉዳያት ወጻእን ብምዃን ዘገልገለ ቦሪስ ጆንሰን፣ ሓደ ካብቶም ብሪጣንያ ካብ ኤውሮጳ ሕብረት ክትወጽእ ልዑል ጻዕሪ ዘካየዱ ፖለቲከኛታት እዩ። ቦሪስ ጆንሰን መዝነት ቀዳማይ ሚኒስተር እንተተረኪቡ፣ ሃገሩ ዝመጽእ 31 ጥቅምቲ ብስምምዕ ይኹን ብዘይስምምዕ ካብ ኤውሮጳ ሕብረት ጠቕሊላ ከም እትወጽእ ክገልጽ ጸኒሑ እዩ። በዚ ድማ ብሪጣንያን ምስ ኤውሮጳ ሕብረት ኣብ እተካይዶ ዘላ ዘተ ክሳብ ዝመጽእ 31 ጥቅምቲ ኣብ ስምምዕ እንተዘይበጺሓ፣ ካብቲ ሕብረት ብዘይስምምዕ ክትወጽእ ምዃና ርጉጽ ኮይኑ ኣሎ። ይኹን እምበር፣ ባይቶ ብሪጣንያ ሃገሩ ብዘይስምምዕ ካብ ኤውሮጳዊ ሕብረት ክትወጽእ ከም ዘይድግፍ ኣብ ዝሓለፈ ሰሙን ብወግዒ ስለ ዝገለጸ፣ ብቦሪስ ጆንሰን ክውሰድ ዝኽእል ስጉምቲ ኣብታ ሃገር ቅዋማዊ ቅልውላው ከስዕብ ከም ዝኽእል ተንተንቲ ፖለቲካ ኤውሮጳ ይገልጹ። ደቡብ ኮርያ ብ22 ሓምለ ንክሊ ኣየራ ጥሒሳ ከም ዝኣተወት ንዝገለጸታ ነፋሪት ኲናት ሩስያ ናይ መጠንቀቕታ ተኹሲ ብምትኳስ ከም ዘሳጎገት ኣፍሊጣ። ሓይሊ ኣየር ደቡብ ኮርያ እታ A-50 ዝዓይነታ ነፋሪት ኲናት ሩስያ ንምኹላም ነፈርቲ ኲናት ከዋፍር ከም እተገደደን ብኣማኢት ዝቑጸር ናይ መጠንቀቕታ ተኹሲ ከም ዝተኮሰላን ገሊጹ። መንግስቲ ደቡብ ኮርያ ኣብ ዘውጽኦ መግለጺ፣ ሩስያ ተወሳኺ ተመሳሳሊ ስጉምቲ ምስ እትወስድ ተሪር መልሰ ግብሪ ክህበሉ ምዃኑ ከጠንቅቕ እንከሎ፣ ሚኒስትሪ ጉዳያት ወጻኢ ደቡብ ኮርያ ድማ ንኣምባሳደራት ሩስያን ቻይናን ኣብ ሃገሩ ብምጽዋዕ ብወግዒ ቅሬታኡ ከም ዝገለጸሎም ሓቢሩ። እቲ ናይ ምጥሓስ ክሊ ኣየር ስጉምቲ ኣብተን ንደቡብ ኮርያን ጃፓንን ዘሰሓሕባ ደሴታት ብነፈርቲ ኲናት ሩስያን ቻይናን ከም እተኻየደ እዩ ሰበመዚ ጸጥታ ደቡብ ኮርያ ዝገልጹ ዘለዉ። ይኹን እምበር፣ ሩስያን ቻይናን በብወገነን ኣብ ዘውጽኦ መግለጺ፣ ኣብ ሓባራዊ ወተሃደራዊ ልምምድ ዝሳተፋ ዝነበራ ነፈርቲ ኲናተን ንክሊ ኣየር ደቡብ ኮርያ ከም ዘይጠሓሳ ብምጥቃስ፣ ነቲ ብደቡብ ኮርያ ዝተዋህበ መግለጺ ነጺገንኦ ኣለዋ። ሩስያን ቻይናን ኣብ ዘካየድኦ ሓባራዊ ወተሃደራዊ ልምምድ ብተኸታታሊ ፍቓድ ደቡብ ኮርያ ብምሕታት ብክሊ ኣየራ ክሓልፋ ምጽንሐን ጸብጻባት የነጽሩ። ማዕከን ሓበሬታ ኢራን ብ22 ሓምለ ኣብ ዝዘርግሖ ሓበሬታ፣ እታ ሃገር ምስ ማእከላይ ወኪል ስለያ ኣሜሪካ ክተሓባበሩ ከም ዝጸንሑ ዝገለጸቶም 17 ሰባት ኣብ ትሕቲ ቀይዲ ከም ዘእተወት፣ ንገለ ካብኣቶም ድማ ብሞት ከም ዝቐጽዐት ሓቢሩ። መንግስታዊት መደበር ቴሌቪዥን ኢራን ኣብ ፈነወኣ፣ እቶም ኣብ ቀይዲ ዝኣተዉ ኣብ ስለያ ክነጥፉ ዝጸንሑ ሰባት ምስ ኣባላት ማእከላይ ወኪል ስለያ ኣሜሪካ ዝተሳእልዎ ደረቕ ስእልታት ዘርጊሓ። ፕረዚደንት ኣሜሪካ ዶናልድ ትራምፕ ብዛዕባ እቲ ብኢራን ዝተዋህበ መግለጺ ኣብ ናይ ማሕበራዊ መራኸቢታት ውልቃዊ ገጻቱ ኣብ ዝለጠፎ ሓበሬታ፣ ፍጹም ሓሶት ክብል ነጺግዎ ኣሎ። ኢራን ኣብ ዝሓለፈ ወርሒ ሰነ ምስ ማእከላይ ወኪል ስለያ ኣሜሪካ ምትእስሳር ከም ዝነበሮ ዝገለጸቶ መርበብ ከም ዝኸሸፈት ገሊጻ ምንባራ ጸብጻባት የረድኡ። ይኹን እምበር፣ እዚ ናይ ሎሚ መግለጺ ምስቲ ናይ ሰነ ዝተኣሳሰር ምዃኑን ዘይምዃኑን ዝተፈልጠ ነገር የለን። ኢራን ብጉዳይ ኑክሌሳዊ መደባታ ምስ ኣሜሪካ ኣብ ከቢድ ዲፕሎማስያውን ፖለቲካውን ዘይምቅዳው ተሸሚማ ኣብ ዘላትሉ እዋን፣ ብስለያዊ ንጥፈት ንእትጥርጥሮን እትቕይዶን ሰብ ሞት ወይ ብናይ ሕልፈት ማእሰርቲ ከም እትቐጽዖ ነቲ ኩነታት ብቐረባ ዝከታተሉ ወገናት ይሕብሩ። ኣብ ማእከላይ ሸነኽ ፖርቱጋል ሓያል ባርዕ መሮር ኣጋጢሙ ከም ዘሎ መንግስታዊ ምንጭታት እታ ሃገር ሓቢሮም። ብሰንኪ እቲ ባርዕ ዛጊት ሓያሎ ብጽኑዕ ዝተጎድኡ ዝርከቦም ልዕሊ 30 ሰባት ከም ዝቖሰሉ፣ ቁጽሮም ብልክዕ ዘይተፈልጡ ኣባይቲ ከም እተቐጸለን ልዕሊ 8500 ሄክታር ጫካ ከም እተሃሞኸን ይግለጽ ኣሎ። ብዘይካዚ ብሰንኪ እቲ ባርዕ ኣብ ከቢድ ሓደጋ ዝወደቑ ተቐማጦ ሓያሎ ዓድታት ናብ ውሑስ ቦታ ክግዕዙ ተገዲዶም ከም ዘለዉ ተፈሊጡ ኣሎ። ልዕሊ 1000 ሰራሕተኛታት መጥፋእቲ ሓዊ እታ ሃገር ብ130 መካይንን 13 ነፈርትን እናተሓገዙ ነቲ ባርዕ ኣብ ትሕቲ ቁጽጽር ንምእታው ሓያል ጻዕሪ የካይዱ ከም ዘለዉ ናይ ዓይኒ መሰኻኽር ገሊጾም። ይኹን እምበር ብሰንኪ እቲ ኣብቲ ከባቢ ተኸሲቱ ዘሎ ብርቱዕ ንፋስን 40 ዲግሪ ሴንቲግሬድ ዝበጽሕ ሓያል ሙቐትን እቲ ባርዕ ዛጊት ኣብ ትሕቲ ቁጽጽር ከም ዘይኣተወ እቶም ናይ ዓይኒ መሰኻኽር ብተወሳኺ ኣረዲኦም። ኣብ ፖርቱጋል ባርዕ መሮር ብቐጻሊ ከም ዘጋጥም፣ ኣብ 2017 ኣብ ማእከላይ ሸነኽ እታ ሃገር ብዝተኸስተ ተመሳሳሊ ሓደጋ 64 ሰባት ከም ዝሞቱን ልዕሊ 55,000 ሄክታር ጫካ ከም እተሃሞኸን ናይ ሽዑ ጸብጻባት ይጠቕሱ። ናይ መወዳእታ ዜና። ኣብ ደቡባዊ ምብራቕ ኤስያ ንህሉው መድሃኒታት ጸረ ዓሶ ተጻውሮ ዘጥረየ ሓደገኛ ዓይነት ሕማም ዓሶ ብልዑል መጠን ኣስፋሕፊሑ ከም ዘሎ ሓድሽ መጽናዕቲ ኣነጺሩ። እቲ ብብሪጣንያውያንን ታይላንዳውያንን ክኢላታት ዝተኻየደ መጽናዕቲ፣ እቲ ዓይነት ሕማም ዓሶ ካብ ካምቦድያ ተበጊሱ ናብ ላኦስ፣ ታይላንድን ቪየትናምን ከም ዘስፋሕፍሐ፣ ግዳያት እቲ ሕማም ዝኾኑ ድማ ጎድናዊ ሳዕቤናት ዘለዎም መድሃኒታት ክወስዱ ተገዲዶም ከም ዘለዉ ኣረዲኦም። እቶም ተመራመርቲ ብዘይካዚ፣ እቲ ዓይነት ሕማም ዓሶ ምስ ምንቅስቓስ ዜጋታት ናብ ኣፍሪቃን ካልእ ከባቢታት ዓለምን ክልሕም ዘሎ ተኽእሎ ልዑል ብምዃኑ፣ ሰብ መዚ ጥዕና ምክትታሎም ከጽዕቑ ጸዊዖም ኣለዉ። ክኢላታት ጥዕና ብዛዕባ እቲ ጉዳይ ኣብ ዝሃብዎ ርእይቶ ግን፣ እቲ መጽናዕቲ ንኣገዳስነት ቅድመ ምድላዋት ዘጉልሖ እኳ እንተኾነ፣ ራዕዲ ዝፈጥርን ህጹጽ ስጉምቲ ንምውሳድ ዘገድድን ከም ዘይኮነ እዮም ሓቢሮም ዘለዉ። ናይ ፈለማ ምጽዋር መድሃኒት ዓሶ ዘማዕበለ ዓይነት እቲ ሕማም ኣብ 2012 ከም እተረጋገጸ ጸብጻባት ጥዕና ይጠቕሱ። ብመሰረት ጸብጻባት ውድብ ጥዕና ዓለም፣ ብመልከፍቲ ሕማም ዓሶ መብዛሕትኦም ትሕቲ 5 ዓመት ዝዕድሚኦም ልዕሊ 435,000 ሰባት ዓመታዊ ህይወቶም ይስእኑ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ክሳብ ፍጻመ መሰናድኦና ብምክትታልኩም እናመስገንኩ፣ ምስ ዝተረፉ መደባት ኤሪ ቲቪ እሓድገኩም። ብወገነይ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ኤርትራዊ ፕሮፌሽናል ተቐዳዳማይ ክለብ ኮፊድስ ናትናኤል ብርሃነ ዝሳተፎ ዘሎ ቱር ዲ ፍራንስ ትማሊ መበል 16 መድረኽ ውድድሩ ኣሰላሲሉ። ተቐዳደምቲ 177 ኪሎ ሜተር ኣብ ዝርሕቐቱ ውድድር እዮም ተጸሚዶም። እዛ ዳርጋ ኣብ ሓውሲ ጎላጉል ዝተኻየደት ብምንባራ ንናይ ሽኳ ተቐዳደምቲ ከተርብሕ ትጽቢት ነይሩ እዩ። ዳርጋ ኩሎም ተቐዳደምቲ ከኣ ብሓንሳብ ኣብ ዝገበሩ ቅጽበታዊ ውድድር ኣውስትራልያዊ ተቐዳማይ ክለብ ሎቶ ሶዳል ካሌብ ኢዋን ዕዉት ኮይኑ። ኢዋን ውድድሩ ብ3 ሰዓትን 57 ደቂቕን 8 ካልኢትን እዩ ፈጺምዎ። ካልኣይ ናይ ኩክ ስቴፕ ኤልያ ቪቪያኒ፣ ሳልሳይ ከኣ ናይ ጃምቦ ቪዝማ ዳይላን ግሮንዌገን ብምዃን ዝተኸተልዎ ተቐዳደምቲ እዮም። ኤርትራዊ ናትናኤል ብርሃነ ካብ ዕዉት ናይዛ መድረኽ 6 ደቂቕ ድሒሩ ንውድድሩ መበል 144 ደረጃ ሒዙ ፈጺሙ። ንናይ ሎሚ ዓመት ቱር ዲ ፍራንስ ፈረንሳዊ ጁልያን ኣላፊሊፕ ብ64 ሰዓትን 57 ደቂቕን 30 ካልኢትን ዝመርሕ ዘሎ እዩ። ኣብ ከተማ ደቀምሓረ ዝካየድ ዘሎ ዝተፈላለየ ንጥፈታት ገና ይቕጽል ኣሎ። እዚ ከምዚ ኢሉ እንከሎ፣ ንሸውዓተ ምምሕዳር ከባቢታት ዘሳትፍ ዘሎ ሻምፒዮና ኩዕሶ እግሪ ካልኣይ ዲቪዥን ዞባ ደቀምሓረ ዝሓለፈ ቀዳም መራሒት መጻሉ ኣንጻር ማእከል ከተማ ገጢማ። ናይ ዓሚ ሻምፒዮን ማእከል ከተማ ድማ ድሕሪ ዕረፍቲ መጻሉ ብመንገዲ ሜሮን ብርሃነ ኣካታዒት ዝኾነት ሸቶ ብዘመዝገበትላ ካብቲ ግጥም ብጸቢብ 1-0 ተረቲዓ። ቀጺለን ጋንታት ኣምሁርን ወቐርቲንን ንጽወተን ኣካይደንኦ። ኣብዚ ግጥም ድማ ኣንቀሳቓሲ ኣካል ናይ ኣምሁር ምዃኑ ዝእመነሉ ኣጥቃዓይ ሜርሃዊ ካሕሳይ ብስሙ ሰለስተ ሸቶ ከመዝግብ እንከሎ፣ ሄኖክ ገብረህይወት ድማ ሓንቲ ብምውሳኽ ኣምሁር 4 4-0 ኣብ ልዕሊ ወቐርቲ ምቁር ዓወት ኣመዝጊባ። በዚ መሰረት እዚ እቲ ግጥም ንወቐርቲ ዝገፍሐ ስዕረታ ክኸውን እንከሎ፣ ተጻዋታይ ኣምሁሮ ዝኾነ መርሃዊ ካሕሳይ ድማ ንብዝሒ ሸቶታቱ ናብ ሸሞንተ ክብ ኣቢልዎ። ኣብቲ መዓልቲ ኣንጻር ሓዳስ ጋንታ ትኹል ዝገጠመት ኣዳሙ ኣብ መበል 52 ደቂቕ ካብ ኣጥቃዓይ ሄርሞን መርባይ ብዝተመሰለትላ ሸቶ ንዓወታ ክውን ገይራ ተወጺኣ። ብዘይካዚ እታ ጋንታ ኣብ ዝሓለፈ ዙር ንማእከል ከተማ እንተረቲዓ ብደገፍታ ሓገዝ ክግበረላ ምዃኑ ዝተኣተወላ ገንዘባውን ንዋታውን መብጻዕታ ድማ ከም ዝተፈጸመላ ካብቲ ንኡስ ዞባ ዝበጽሓና ሓበሬታ ነጺሩ። ብተወሳኺ ኣብቲ ኣጋጣሚ ወለድን ደቆም ኣብ ሜዳ ተረኺቦም ከም ዘተባብዕዎም ተሓቢሩ። ብምኽንያት ምምስራት ሳዋን ምጅማር ሃገራዊ ኣገልግሎት ኣብ ከተማ ከረን ዝካየድ ዘሎ ስፖርታዊ ውድድራት ሎሚ ድሕሪ ቀትሪ ክዛዘም እዩ። ብምውህሃድ ኮሚሽን ስፖርት ዞባ ዓንሰባን ፈደሬሽን ኩዕሶ እግሪ ዞባን ኣብ መንጎ ኣርባዕተ ጋንታታት ዝካየድ ዘሎ ግጥማት ዝሓለፈ ሰሙን እውን ቀጺሉ ነይሩ። እዚ ካብ ንኡስ ዞባታትን ኣብ በዓል ናጽነት ዝተዓወታ ጋንታት ዘካየዳ ዘለዋ ግጥም ብዓቢ ስፖርታዊ ህልኽ ዝተሰላሰለ ኮይኑ፣ በዚ መሰረት ኣብ ዝሓለፈ ዝተኻየደ ግጥማት ላሳለ ንሓመልማሎ 3-0 ክትስዕራ እንከላ፣ ሓጋዝ ንዒላ በርዕድ 4-1 ተዓዊታትላ። ኣብ ዝቐጸለ ግጥም ድማ ላሳለ ኣብ ልዕሊ ሓጋዝ 1-0 ተዓዊታ እያ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።